እቲ ንዓኻ ዝምህረካ መምህር ብፍልጠቱ ጥራሕ ዝምህረካ እንተኾይኑ፣ ሊቅ ፈላጥ ክትከውን ትኽእል ኢኻ። ብፍልጠትን ብህይወትን ብኣነባብሮን ዝምህረካ እንተኾይኑ ግና ክርስትያን ክትከውን ኢኻ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። መንፈሳዊ ብሂለ ቅዱሳን ኣበው። ኩሎም ሰባት ዝዓብድሉ ግዜ እንዳመጸ እዩ። ከምኦም ዘይዓበደ ሰብ ምስ ዝርእዩ፣ "ንስኻ ዕቡድ ኢኻ፣ ከማና ኣይኮንካን" እንዳበሉ ክላገጽሉ እዮም። ቅዱስ እንጦንዮስ ዓቢ። ዲያብሎስ ንእግዚኣብሔር ከምዚ በሎ፣ ክጻወሮም ስለ ዝኽእል ነቶም ሓያላት ንዓይ ግደፈለይ፣ ድኹማት ግና ድኽመቶም ስለ ዝፈልጡ፣ ሓይሊ ክትህቦም ንዓኻ ስለ ዝልምኑ፣ በቲ ንስኻ ትህቦም ሓይሊ ድማ ስለ ዝወግእኒ ዝስዕሩኒ፣ ብድኹማት ኩሉ ግዜ እየ ዝሰዓር። ቅዱስ ኣቡነ ሽኖዳ ሳልሳይ። ተኣምራት ክትገብር ትደሊ ዶ? በል፣ እቲ ብደርፊ ምስማዕ ዝደንቆረ እዝንኻ መዝሙር ከም ዝሰምዕ ግበሮ። እቲ ንጓል ኣንስተይቲ ብምርኣይ ዝሙት ብምምናይ ዝዓወረ ዓይንኻ ፈጣሪ ከም ዝርኢ ግበሮ። እቲ ብምስራቕ ዝለመሰ ኢድ ድማ ብምጽዋት ከም ዝዝርጋሕ ግበሮ። እቲ ናብ ቤት ሓጢኣትን ናብ ጓይላን ብምኻድ ዝደረቐ ኣእጋር ናብ ቤተ እግዚኣብሔር ከም ዝጎዪ ግበሮ። እቲ ሕሜታ ብምዝራብ ዝለመደ ከናፍርካ ድማ ጽቡቕ ከም ዝዛረብ፣ እግዚኣብሔር ከም ዘመስግን ግበሮ። ካብ ኩሉ ተኣምራት ዝበለጸ ተኣምራት ድማ እዚ እዩ። ቅዱስ ዮሃንስ ኣፈወርቂ። ፍትወይ፣ ንመንፈሳዊ ተጋድሎ ኣይትፍርሓዮ፣ ካብኡ እውን ኣይትህደም። ተጋድሎ እንተዘይሃልዩ፣ ትሩፋት፣ ጾም፣ ጸሎት፣ ስግደት፣ ምጽዋት እውን የለን። እምነትን ፍቕርን እንተዘይተፈቲኖም፣ ኣባኻ ከም ዘለዉ ርግጸኛ ክትከውን ኣይትኽእልን ኢኻ። ነዚኦም ገንዘብካ ናትካ ጌርካዮም ከም ዘለኻ እውን ኣይትፈልጥን ኢኻ። ስለዚ መከራን ሽግርን ምስ ዝገጥመካ ጥራሕ ኢኻ ክትፈልጦ ትኽእል። ስለዚ ካብ መንፈሳዊ ተጋድሎ ኣይትፍራሕ፣ ካብኡ እውን ናብ ሰዶምን ጎሞራን ገጽካ ኣይትመለስ፣ ኣይትህደም። ቅዱስ ዮሃንስ ኣፈወርቂ። ምስ እግዚኣብሔር ብቕንዕናን ግርህነትን ከምቲ ምስ ምድራዊ ኣቦኻ ጌርካ ትዛረብ ብኣገባብ ብስነ ስርዓትን ተዛረብ። ቅዱስ ወብፁዕ ኣቡነ ተድዎስ ካልኣይ። ብርግጽ ጥቕሚ ጸሎት እንተዝርድኣና፣ ዋላ ንሓንቲ እውን ትኹን ምስ እግዚኣብሔር ምዝራብ ኣይመቋረጽናን። ብፁዕ ወቅዱስ ኣቡነ ተድዎስ ካልኣይ። ኢየሱስ ክርስቶስ ምስኡ ከም ዘሎ ዝፈልጥ ሰብ እከይ ወይ ድማ ሓጢኣት ክሰርሕ የሕፍሮ እዩ። ኣቡነ ማክሲሞስ። እግዚኣብሔር ንሓጥእ ከም ሓደ ክንክን ዘድልዮ ሕሙም እምበር ከም መቕጻዕቲ ዘድልዮ ገበነኛ ገይሩ ኣይርእዮን። ቅዱስ ዮሃንስ ኣፈወርቂ። እቲ ንዓኻ ዝምህረካ መምህር ብፍልጠቱ ጥራሕ ዝምህረካ እንተኾይኑ፣ ሊቅ ፈላጥ ክትከውን ትኽእል ኢኻ። ብፍልጠቱን ብህይወቱን ብኣነባብሮን ዝምህረካ እንተኾይኑ ግና ክርስትያን ክትከውን ኢኻ። ኣቡነ ሽኖዳ። እንተ ደኣ ደሊኻ ንትእዛዝ እግዚኣብሔር ክትሕልዎ ትኽእል ኢኻ። ነጻ ስለ ዝኾንካ እሙን ኮይንካ ክትነብር ክትውስን ኢኻ። መጽሓፈ ሲራክ ምዕራፍ 15 ካብ ፍቕዲ 15። ገዛእ ርእስኻ ምፍላጥ ፍልጠት ዝበሃል ንገዛእ ርእስኻ ክትፈልጥ ከለኻ እዩ። ገዛእ ርእስኻ ዘይምፍላጥ ከኣ ካብ ጨርቁ ዝደብረየ ጽሉል ዝኸፍአ ጽላለ ማለት እዩ። ምኽንያቱ ዝዓበደ ሰብ ዝበሃል ፈትዩ ዘይኮነ ከይፈተወ ብሕማም ምኽንያት ዝተጸለለ ክኸውን ከሎ፣ ገዛእ ርእስኻ ዘይምፍላጥ ግና ብፍቓድካን ብፍታውካን ምጽላል ማለት እዩ። ቅዱስ ዮሃንስ ኣፈወርቂ። ንሰብ ድማ ከምዚ በሎ፣ ንእግዚኣብሔር ምምላኽ ጥበብ እዩ፣ ካብ ክፉእ ምርሓቅ ከኣ ምስትውዓል እዩ። መጽሓፈ ኢዮብ ምዕራፍ 28 ፍቕዲ 28። ግናኸ ጥበብሲ ኣበይ እያ ትርከብ? ምስትውዓልከ ኣበይ ቦታኣ? ቅዱስ ኣቦና ኢዮብ ምዕራፍ 28 ፍቕዲ 12። ስለዚ ነዚ ተፈጢሩ እሞ ንእግዚኣብሔር ኣምላክ ፍርሓዮ፣ ንትእዛዙ እውን ሓልዎ። ኣምላኽ ብኹሉ ተግባራትና ሰናይ ኮነ እከይ፣ ተሓቢእና ዝገበርናዮ ኮነ ከይተሓባእና ከይተረፈ ክፈርደና እዩ። መጽሓፍ መክብብ ምዕራፍ 12 ፍቕዲ 13። ክርስቶስ ብቓል እኳ እዚ ስጋይ እዩ ካብ በለና፣ መን እዩ ስጋ ክርስቶስ ኣይኮነን ኢሉ ዘቃወመና? ቅዱስ ቄርሎስ ዘኢየሩሳሌም። ስለ ቃሉ ናይ ቃሉ በዓለቤት እግዚኣብሔር ኣምላክ ክብሪ ምስጋና ይኹኖ። ናይ ቅዱሳን ኣቦታትና ጸሎት ጸጋ በረከቶም ቃል ኪዳኖም ምሳና ይኹን። ንሎሚ ሒዘልኩም ዝነበርኩ መንፈሳዊ ብሂል ኣበው ኣብዚ ወዲኤ ኣለኹ። በረከት ቅዱሳን ምሳና ይኹን። ኣሜን።